Because Egypt is not gonna be able to live that way. And they'll end up blowing up the dam. And I said it, and I say it loud and clear. They'll blow up that dam. ነዚ ዳም ኣፍርስዎ ብምባል እውን ወይ ከዓ በቲ ናይ ግብፂ ዝበልዎ እንድሕር ዘይተሰማሚዑ ማለት እዩ፣ ብጥይት ብወተሃደራት ተቐቲሉ እዩ ሞይቱ። መጀመርያ ምስ ጠነሳ ዝተሰምዐን ስምዒት ከመይ ነይሩ? ጠኒስኺ ምስ ተባህልክን? ኣይኣምንን ነይረ። 76 ዓመት ገይራ ኣላ ማለት እዩ መድህን ሓጎስ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈለየ ትሕዝቶ ተመሊስና ኣለና። ከምቲ ልሙድ ኣገዳሲ ዝኾነ ሓበሬታ ክነግረኩም እየ። ላይክ ምግባር ጀምርዋ። Let's go። ስለዚ ጋይስ፣ ተቐዳማይ ንሪኦ ሓበሬታ ብዛዕባ ትራምፕ ዝሃቦ ኣሰንባዲ ዝኾነ መግለጺ ዝምልከት እዩ ማለት እዩ። ኣብ ዝሓለፈ ውሑዳት መዓልታት ቀዳማይ ሚኒስተር እስራኤል ኣብ ኣሜሪካ ከም ዝቐነየ ርኢኹም ኣለኹም። በዚ ምኽንያት ከኣ ወይ ከዓ ብዛዕባ እስራኤልን ከምኡውን ጋዛን ፍልስጤምን ዝምልከት መግለጺ ሂቡ ኣሎ ትራምፕ ማለት እዩ። እዚ ከኣ ፍልስጤማውያን ካብ ዓዶም ወፂኦም ናብ ጎረባብቲ ሃገር ንክኸዱ፣ በዚ ከኣ ጋዛ ክቆጻጸር ከም ዝደሊ እዩ መግለጺ ሂቡ ዘሎ ማለት እዩ። ኣሜሪካ ጋዛ ብምቁጽጻር ዝፈረሱ ኣባይቲ ብምስትኽኻል ከምኡ ንምጽራይ ከምኡውን ተተኺሎም ዘሎ ፈንጂታት እውን ንምምካን ከም እትደሊ እዩ ትራምፕ ገሊጹ ዘሎ ማለት እዩ። ብተወሳኺ ከኣ ንገለ ክፋላት ናይ ጋዛ ንብኣሽሓት ዝቑጸሩ ኣልሚዓ ንብኣሽሓት ዝቑጸሩ ሰባት ናይ ስራሕ ዕድል ክትፈጥረሉ ከም ትደሊ እውን ትራምፕ ገሊጹ ኣሎ ማለት እዩ። በዚ ከኣ ናይ ሓማስ ፈጺሙ ዘይከውን ምዃኑን እዚ ቀይሕ መስመር ይሓልፉ ከም ዘለዉ እዩ፣ እዚ ወይ ከዓ ቀይሕ መስመር ምሕላፍ ምዃኑ እዩ ሓማስ ገሊጹ ዘሎ ማለት እዩ። ድሕሪ እዚ መግለጺ እውን ሳውዲ ኣረቢያ እውን ናታ መግለጺ ውፅኣ ኣላ ማለት እዩ። ምስ እስራኤል ዝኾነ ይኹን ርክብ ክምስርት ኣይደልን እየ እያ ኢላ ዘላ ማለት እዩ። ናይዚ ምኽንያት ከኣ ፍልስጤም ትበሃል ሃገር ዘይትምስረት እንድሕር ኮይና ምስ እስራኤል ዝኾነ ይኹን ርክብ ክህልዋ ከም ዘይትደሊ እያ ሳውዲ ኣረቢያ እውን ተወሳኺ መግለጺ ሂባ ዘላ ማለት እዩ። And I feel very differently about Gaza than a lot of people. I think they should get a good, fresh, beautiful piece of land and habitable and enjoyable and make it a home. They don't want to leave, though. Palestinians say leave. Well, they could be in Jordan and they could be in Egypt and they could be in other places. ስለዚ እዚ መግለጺ እዚ ከኣ ምስ ኢትዮጵያ ምትሓሓዝ ኣለዎ። በዚ ምኽንያት ከኣ ዓበይቲ ቴሌቪዥናት ኢትዮጵያ ምስ ትራምፕ ዘለዎም ዘይምስምማዕ ወይ ምስ ግብፂ ዘለዎም ዘይምስምማዕ ብዛዕባ ኣባይ ግድብ ማለት እዩ፣ ብዛዕባኡ ኣልዒለን ዓበይቲ ቴሌቪዥናት ኢትዮጵያ ካልእን ቅነ ክዛረባ ቀኒየን ኣለዋ ማለት እዩ። ናይዚ ምኽንያት ከኣ እንታይ እዩ? ትራምፕ ከም ዝሰማዕኩሞ ኣብዚ ብዛዕባ ፍልስጤማውያን ካብ ዓዶም ንክወፁ ናብ ዝተፈላለያ ጎረባብቲ ሃገር ከኣ ክኸዱ ብምባል እውን ክገልጽ ጸኒሑ ኣሎ ማለት እዩ። ሓንቲ ኣብነት ኣልዒልዋ ዘሎ ከኣ ግብፂ እያ ማለት እዩ። Well, they could be in Jordan and they could be in Egypt and they could be in other places. ስለዚ ምስ ግብፂ፣ ናብ ግብፂ ንክኸዱ ኦረዲ ፍቓድ ከም ዝረኸበ እዩ ዘረዳእካ ማለት እዩ። እዚ ምኽንያት ምግባር ከኣ ብወገን ግብፂ ዝወፀ መግለፂ ነይሩ። ኣብ ኣል ኣረቢያ ዝተባህለ ጋዜጣ ናይ ግብፂ፣ ግብፂ ንፍልስጤማውያን ተቐቢላ ኣብ ዓዳ ንኸተንብር ብኣባይ፣ ምስ ኣሜሪካ ብኣባይ ትሰማማዕ ከም ዘላ እያ እታ ጋዜጣ ሒዛቶ ዝወፀት መግለፂ ማለት እዩ። ንግብፂ ከምኡውን ኢትዮጵያ ብናይ ኣባይ ከም ዘይምስማዕ ከም ዘለዎ ንፍለጥ እዩ። ስለዚ ንግብፂ በዚ ክሕግዞም ድላዮም ወይ ከኣ ኣብቲ ናቶም መስመር ወይ ከኣ እሶም ዝደልይዎ ነገር ንክገብረሎም እዩ በዚ ከም ዝተሰማምዑ እቲ ጋዜጣ ሒዝዎ ወፂኡ ዘሎ መግለፂ ማለት እዩ። ኣብ ዝሓለፈ 4 ዓመት ናይ ትራምፕ እውን ከም ዝዝከር ኣብ ጎኒ ግብፂ ከም ዝነበረ ትራምፕ ይዝከር እዩ ማለት እዩ። እቲ ዝበልክዎም እንተዘይገይሮም ኣፍርስዎ ብምባል እውን ተዛሪቡ ነይሩ። እዚ ዘረባ ከስማዓኩም። Because Egypt is not gonna be able to live that way. And they'll end up blowing up the dam. And I said it, and I say it loud and clear. They'll blow up that dam. ከም ትሪእዎ ዘለኹም ኣፍርስዎ ብምባል ወይ ከዓ ነዚ ዳም ኣፍርስዎ ብምባል እውን ወይ ከዓ በቲ ናይ ግብፂ ዝበልዎ እንድሕር ዘይተሰማሚዑ ማለት እዩ፣ ኣፍርስዎ ብምባል ኣብ ዝሓለፈ 4 ዓመታት እውን ተዛሪቡ ነይሩ ማለት እዩ። ኣብዚ ሕጂ እዋን ከኣ ከም መሰማምዒ እዚ ኣባይ ይጥቀመሉ ከም ዘሎ እዩ እቲ ጋዜጣ ሒዝዎ ወፂኡ ዘሎ መግለፂ ማለት እዩ። ትራምፕ ብዛዕባ ፍልስጤማውያን እቲ መጀመርያ መዓልቲ ምስ ተዛረበ ብዙሕ ተቃውሞ ይመፅዎ ነይሩ። እንተኾነ ግን ክሳብ እዚ ሕጂ እዋን ቃሉ ከም ዘይቀየረ ንዕኡ ይደጋግም ከም ዘሎ እዩ ዝንገር ዘሎ። ኣሜሪካ ንፍልስጤም ክትቆጻጸር ከም ትደሊ እዩ ተዛሪቡ ዘሎ ማለት እዩ። ካልእ ምስ ኢትዮጵያ ዝተሓሓዝ ኣብ ባህር ዳር ኢትዮጵያ ዘጋጠመ ማለት እዩ። ትሪእዎ ዘለኹም ዶክተር ኣይነ ኣለም ዝተባህለ ኣብ ዝሓለፈ ውሑዳት መዓልታት ካብ ስርሑ ናብ ገዝኡ ተፈዲሱ እንዳኸደ ከሎ ብጥይት ብወተሃደራት ተቐቲሉ እዩ ሞይቱ ማለት እዩ። በዚ ከኣ ኣብ ባህር ዳር ሰላማዊ ሰልፊ ወይ ከኣ ጃስቲስ ንዕኡ ወይ ከኣ ፍትሒ ተባሂሉ ንዶክተር ኣይነ ኣለም ፍትሒ ብምባል ሰላማዊ ሰልፊ ተገይሩ ነይሩ ማለት እዩ። ዶክተር ኣይነ ኣለም ኣብ ዩኒቨርሲቲ ጅማ ተመሪቑ ኣብ ባህር ዳር እዩ ዘገልግል ነይሩ ማለት እዩ። ከምኡውን ኣብ ባህር ዳር ተሓጋጋዚ ፕሮፌሰር ብምዃን ከም መምህርና እውን የገልግል ነይሩ እዩ ማለት እዩ። ናብ ካልኣ መወዳእታ ብዛዕባ እዘን 75 ዝዕድሜን ኣደ ምውላደን ዝምልከት ከዓኒ ትማሊ ምናልባት ሰሚዕኩሞ ክትኮኑ ትኽእሉ ኢኹም። ትማሊ ብብዝሒ ዝንገር ዝነበረ ዜና እዩ። ኣብ ትግራይ ኣብ መቐለ ዘጋጠመ 75 ዝዕድሜን ኣደ ምውላደን ዝምልከት ንብዙሕ ሰብ ዘዛረበ ዝነበረ እዩ ማለት እዩ። ቅድሚ ሕጂ ሪከርድ ዘለዎ ዋላ ኣብ ጉግል እንድሕር ጌርኩሞ 73 እዩ ዝብል። 73 ዝዕድሜን ኣብ ህንዲ ማናቱ ከም ዝወለዳ ተነጊሩ ነይሩ ማለት እዩ። ጓል 73። ስለዚ ሓድሽ ሪከርድ ከዓኒ ጓል 75 ዓመት ከም ዝትሪእዎ ዘለኹም ቆልዓ ወሊደን ኣለዋ ማለት እዩ። ጓል 75 ዓመት ዝኾነት በዚ ህፃን እዚ እቲ ክብረ ወሰን ተሰይሩ ኣሎ። ባህሊ ሓሲበዮም ኣይፈልጢ፣ ክወልድ የለም ኣይሓስቢ። እወ፣ እዚ ውህብቶ ፈጣሪ ደኣ ኮነ፣ ካብ ውህብቶ ንላዕሊ ለ ተኣምር እዩ። ተኣምር፣ ፍቓድ ፈጣሪ ክኸውን ከሎ እዩ። እወ፣ ሓሲብክዮ ግን ትፈልጢ ዶ ነይርኪ? ኣብ 75 ዕድመ ሰሚዕኺ ወይ ዝኾነ በዓልቶም እቶም ህንዳውያን ተኣምር ኢሎም። ኣይስ ፎቲኻኒ እስከ እቲ ኩሉ ታወተ ጽዮን ኢለ ብጣዕሚ ተሓጓሰኝ እግዚኣብሔርስ። መጀመርያ ምስ ጠነሳ ዝተሰምዐን ስምዒት ከመይ ነይሩ? ጠንስኺ ምስ ተባህልክን? ኣይኣምንን ነይረ። 76 ዓመት ገይራ ኣላ ማለት እዩ፣ መድህን ሓጎስ። ያ መጀመርያ ለኣየ እያ ነጊራትኒ፣ ከም ሚስጥር ደንጊፀ። ዞዚ እንደ ደስ አለለ፣ ያው እቲ ምንም ለይሰኣኖ መድሃኔ ስለዚ ኣዝዩ ዝገርም ነገር እዩ። ጓል 75 ዓመት ምውላደን ኣዝዩ ዝገርም ነገር እዩ። ከምቲ ቀዲመ ዝበልኩኹም እውን ሪከርድ እውን ሰይረን ኣለዋ ማለት እዩ። ምክንያቱ ቅድሚ ሕጂ ተመዝጊቡ ዘሎ 73 እዩ። ስለዚ 75 ሪከርድ እዩ ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ። ሰላም።